ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ኣብ ኣዲስ ኣበባ ዘለዉ ተጋሩ ሕጂ እንዳተኣሰሩ ይርከቡ። ውይ፣ መይ ተጣቃምዓን? ሕቶ ኣለኒ። ንወዳት ሕቶ ኣለኒ። ንወዳት ሕቶ ኣለኒ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሶ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ጭንቀትኩም ኣብ ዝኾነ ቦታ ኣቕምጥዎ። ንግዚኡ ክሳብ እዛ ቪድዮ እዚኣ ንውድእ ኣይንጨናነቕ። ፍትሕ ንበል፣ ዘለና ጭንቂ ነወግድ። ክሳብ መዓዝ ኩሉ ሻዕ ንጨናነቕ? ብቻ ዝኾነ ኮይኑ ኣሕዋት ከም ዝተለመደ ክንዘናጋዕ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ይንረስዕ። እዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ ቪድዮና መጀመር ክኾና ብዚኣ ከጀምረኩም። ሰብኣይኪሲ ኣብ ዓራት ምስ ካሊእ ረኽብዮስ እንታይ ምገበርኪ? ሰብኣይክስ ኣብ ዓራት ምስ ካሊእ ወዲ ተትረኽብዮ እንታይ ምገበርኪ? ከቢድ ሕቶ፣ ከቢድ ሕቶ። እንታይ ምገበርኩም ኣሕዋት? ምንም ምጠየቅኩዎ እንታይ ትገብር ኣለኻ ኢለ። እዋ። ኣይምተናደድክን? ኣይምተናደድኩን። ብእውነት። ከመይ፣ ከመይ፣ ናጥሽ። ሰበይትኻሲ ኣብ ዓራት ምስ ውሽማ ደቂሳ ተትረኻ እንታይ ምገበርካ? ንኽልቲኦም እቲ ገዛ ዓፅየ ማለት እዩ። ብበትሪ ገይረ ውቕዕ ክውዕሎም ነይረ። ንቕተሎ ዶ? ንቕተሎ ዶ? ሰብኣይኪሲ ኣብ ዓራት ምስ ውሽማ ደቂሱ ተትረኽዮስ እንታይ ምገበርኪ? መጀመርያ እስካብ ዝውድቕ ጽበይ ነይረ። ካብኡ ግን ክላሽ ኣምፂኣ ቀትለ ነይረ። ሕለፍ እስከ ሕለፍ። እዛ ቃል እዚኣ ካልኣይ ግዜ ከይትደግማ። ኣታ ለካ ክላሽ ይወደይ። ሶስቲ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ ኢኹም። ማለት ንዛ ሓፍትና ጠይቕዋ ሲ ምንም ኣይምበልክዎን። በቃ ኖርማል እዩ፣ ኣቐል ኣቢለስ እንታይ ማ ትገብር ኣለኻ ኣብዚ ኢለ ክጥይቖ ነይረ እያ። ማለት። መርሓባ ብሩኻት ዘርኢ፣ ሰበይትኻ እንድሕር ዳ ጠናስ ኮይና እንድሕሪ ደቂሻ ከላ ክትሕግዛ ኣለካ ኩሉ ግዜ። ደኺማ ደቂሻ ኣላ ሕጂ ሰበይተይ ሳምብራኒ ዝገብረ እየ። አ? ረኣዩ ሕጂ ከመይ ጌርካ ስንከት ረኣይ። ሳምብራኒ ደሓር ምስ ተሰጥ ሕጉስቲ እያ ትኸውን። ደሓር ትብከ ሰርፕራይዝ ድዩ ወይ ሳምራይዝ? ሳምራይዝ፣ ሓሪፍ ሳምራይዝ እያ። ዘሎ ቆልዓኻ ተሓጉሹ እዩ ዝውለድ። ሳምብራኒስ። ውይ፣ እንታይ ኮይኑ ዝፍንቃቕ ኾነ ኣሎ እዚ? እንጀራ ድዩ ቅጫ ኣሕዋት? ከምዚኣ ጌርካ ሰበይትኻ ቅልብ። ከምዚኣ ጌርኩም ኣንስትኹም ቀልቡ ብሩኻት ዘርኢ። እንጀራ። ስቕ ኢልካ ኣይኮነን። ሕጉስ ክትብል እያ፣ ደሓር ቆልዓኻ ሕጉስ ቆልዓ ትወልደልካ። ኣሕዋት ሓቁ እዩ፣ ሓቁ እዩ። ማለት ሃይሉ ሰሚዕኩሞ ኢኹም። ሰበይትኻ ሕጉስ ተይላሲ ሕጉስ ዝበለ ቆልዓ ትወልደልካ ኢልኩም። ሓቁ እዩ። ከመይ ትብሉ ኣለኹም ዶ? ከምዚኣ እዛ ቆልዓ እዚኣ ንዕረ። Do you love me? Yes. ባየ። ትፈትይኒ ዲኺ? እወ። ትፈትይኒ ዲኺ? እወ። ትወጂኛለሽ? ኣው። ትወጂኛለሽ? ኣው። Do you love me? Yes. ባይ፣ ኣይተቕኑና ባ፣ ኣይተቕኑና ባ፣ ሕደግ ባ ማለት። Do you love me? Yes. Do you love me? Yes. ይባየ። ኣባ። ኣነ መን ድየ? ውይ። ኣባት። ኣባት። ኣሕዋት፣ ከምዚ እዩ ማለት፣ ሰበይትኻ ተሓጒሳ ከምዚኣ ኢላ ቆልዓ ትወልደልካ፣ ሕጉስቲ ቆልዓ። ግን ሕደጉ ባ፣ ከምዚ ዓይነት ሲ እንታይ ጌርና ኢና ማለት፣ ኣብ ዘይሓሰብናዮ፣ ኣብ ዘይዕላማና ሲ ክንወልድ ክንሓስብ ትገብሩናስ ንምንታይ እዩ? እዚ ቆልዓ እዚኣ ርኢኻ ሲ ቆልዓ ዘይምናይ ሰብ። እሺ ኣሕዋት፣ ካብዚ ምቕጻል ድማ ሓደ ሓውና ኣነስ ብጣዕሚ እየ ቆንጆ ሽኮር እየ ይብለና ኣሎ። እስቲ። ፖው፣ ኣታ ሽኮር እየ ባታ። ዋራስከ መልክዕ ባታ፣ መልክዕ ኣንተ መስትያት ዓለም ነይረ። ርእዮ ብሉስ ምስ ኢለ ሽዑ ኸ። ርእዮ ብሉስ ኣነ። እቡ ደይ መዓረይ ክሽኩራ ደይ መዓረይ። ኣታ ርእያ ይፈልኒ ነይረ መልክዕ። ኣታ ሽኮር ኢና ባታ። እሺ ኣሕዋት፣ ዝሓውና ምስ ሰማዕኩሞ ኢኹም ማለት መስትያት ርእየሲ መልክዐ ደንጊጽኒ ንዝለኣክል ደይ ሽኮር ኢሉ ኣሎ። እዛ ከምዚኣ ኮንፊደንስ ግን ኩላና ተትህልወና ጽቡቕ እዩ። ዓለም ጉድ ዘባሃለ ብጣዕሚ ከቢድ ሙቐት። እዚ ሙቐት ከም ትርእይዎ ባገውየ ከይቀረየ ንክጎይ ዝገበረ እዩ። እዚ ንክኸውን ዝኸኣለ እቲ ሙቐት ኣብ ኣስፋልትን ኣብ ዝተፈላለዩ ኣሕዋት በጋውየ ጎዩ። ዓለም ጉድ ዘባሃለ ብጣዕሚ ከቢድ ሙቐት። እዚ ሙቐት ከም ትርእይዎ ባገውየ ከይቀረየ ንክጎይ ዝገበረ እዩ። እዚ ንክኸውን ዝኸኣለ እቲ ሙቐት ኣብ ኣስፋልትን ኣብ ዝተፈላለዩ ነገራት ረስኒ ስለ ዝፈጠረ እዩ። እዚ ረስኒ ንምቕናስን ናብ ኣየር ንላዕሊ ማይ እንተተረጨየ እኳ ምንም መፍትሒ ክኸውን ኣይከኣለን። ብፍላይ ከዓ ንኣኽላብን ኣዕዋፍን ብጣዕሚ ከቢድ ጸገም ኮይንዎም እዩ ዘሎ። እዚ ሙቐት ጫማ ዘቕልጥ ዘሎ እንትኸውን ካብዚ ሓሊፉ እውን እንቁላሊሕ ከጥብስን ሙዝ ብበዓሉ ተላሒጹ ክሳብ ዝወድቕ ዝገበረ እዩ። እዚ ከቢድ ሙቐት ኣብ ኣስፋልት ማይ የፍልሕ፣ እግሪ የቃጽል፣ ከምኡ እውን ባውዛን መብራህትታት የቃጽል እዩ ዘሎ። ናይዚ ከቢድ ሙቐት ምኽንያት እንታይ ይመስለኩም? እስኪ ኮሜንት ግበሩልና። ኣሕዋት ማለት ሙቐት ኢልና ነንጸርጸር፣ ብፍላይ ኣብ ውሽጢ ኣፍሪካ ውሽጢ ዓዲ ዘለና ሲ ፀሓይ ኒኦ ሙቐት ኒኦ ኢና ነንጸርጸር። ከምዚ ግን ርኢና ኣይንፈልጥን። ኣበይ ዓዲ እዚ ተረዲእኩም ድዩ? ማለት ማይ ኣፍልዩ ኣፍሲሱ ዶስ ፈሊሑ እዚ ማይ ኣስፋልት እንቋሓኡ ጠቢሱ ከመይ? እስቲ ካብ ናትና ተኸታተልቲ ማለት እዩ፣ ከምዚ ዓይነት ዓዲ ትነብሩ፣ ከምዚ ዓይነት ሙቐት ዘለዎ ዓዲ ተሃሊኹም፣ በዛ ከምዚ ዓዲ ኣፍልጡና። ኣበይ ዓዲ እዩ? ማለት ንሕና ነንጸርጽር ኢና፣ ከምዚ ግን ይኹን። እሺ ኣሕዋት፣ ኣብዚ ማታ ኢልና ኣሎ ሚሊ ምስ ሚኪ ክኾን ከሎ እዩ ሕጉስ ዝኾነ። እሺ። ኣይንጓንን ኢና። እዚኣ ተጋኒና። ኦኬ፣ ዋጓን ማኔጋ ዋጓን፣ ሕጂ ተጋኒና ትብል ማለት እዩ። ሰይና እንዳበልና ማለት እዩ። ትሪኦ ኣለኻ። ኣብዚ ገዛና እዚ ወሳብ ከምዚ ትሪኦ ዘለኻ። ፖሎ ብደዛ ዘሎ። ፕሮስቶናና ፖሎ ተገምጠ። ፖሎላላ። Yeah. Yeah, avocado, banana. Yeah, avocado, banana. ለንሕማም ዘብለኒ ንጠር ማሽነሪ ስክራሕ ባሎ። ጦልሊ። ማንጎ፣ ባናና፣ ኣቮካዶ፣ ማንጎ፣ ባናና። ቀጽል፣ ቀጽል። ናትና ባናና፣ ኣቮካዶ ሒዝና ቪታሚና ኣለና። ራፐር ኢኻ ግን። ብጣዕሚ። ኣለኒ፣ ኣለኒ ገለ። ራፐር ኢኻ ብለኒ፣ ሚካ ሓወይ ኣሎ ምሳይ ኣብዚ ጎድነይ፣ እስክራዕ በሎ እታ ሓወይ። ሳብስክራይብ ኩላትካ፣ ሸር፣ ላይክ ግበሮ ነዚ ቪድዮ፣ ኣቻ ወዲ። እስክራዕ ናይ ኣቮካዶ፣ ባናና። እሺ ኣሕዋት፣ ቪድዮ ምረናዮ እዩ፣ ብጣዕሚ ደስ ዝብል። ሚኪ ምስ ሚሊ ተራኺቦም ቪድዮ ሰሪሖም ነይሮም። ደይረኹሞ ተሃሊኹም በዚ ኣጋጣሚ ክትርእይዎ ዕድመኩም ማለት ብጣዕሚ ደስ ዝብል። ኤርትራውና ትግራዋይ ተራኺቦም ገለ፣ ኧረ ቪድዮኦም ብጣዕሚ ደስ ዝብል፣ ርእየ ነይረ እየ። ካብኡ ድማ ሚሊ ኣካውንት ከፊቱ እኒኦ፣ ሓድሽ ናይ ዩቲዩብ ኣካውንት፣ ተኽኢልኩም ኣቲኹም ሰብስክራይብ ግበርሉ፣ ኣተባብዕዎ ክሰርሕ ምእንታን። ኣጓላትን ዘይውዳእ ሕሾተንን። ኣጓላትን ዘይውዳእ ሕሾተንን። ሕሾት፣ እሺ። ኣጓላትን ዘይውዳእ ሕሾተንን። ድሕሪ 5 ደቂቃ ክመጽእ እየ ተላትካ፣ 2 ሰዓት ሙሉእ ተጸበየኒ፣ መን ኢኻ ንስኻ 5 ደቂቃ ዝመጸካ ማለት እዩ። ካልኣይ፣ ስልኪ ደዊልካ ነርካ ዲኻ? የረኣኸ ወይ ተላትካ? ብጣዕሚ ኢኻ ትድብረኒ፣ ከልዕሎ እየ ዘለኹ፣ ርእየዮ እየ ማለት እዩ። ኣሕደገኒ እዩ። ሳልሳይ፣ እሺ። ኦንላይን ኩሉ ሻዕ ኒኢኹ እየ፣ ግን ምስ ወደየ ጀናጀን ተላትካ፣ እዚኣ ብጣዕሚ ሓሻዊት እያ። ምሳኻ እየ ከዋግዕ እየ ዘለኹ፣ እምበይ ምስ ካልኦት መጀናጀን እየ ማለት እዩ፣ ኒጋ። ዋና። ራብዓይ፣ ኣብ ፐሬድ ንኾ ተላትካ፣ ምሳኻ ክሓድር እየ ዘለኹ፣ ዋ፣ ንስኻ ሲ ኣርጊ ኢኻ ማለት እዩ። ሓምሻይ፣ ካባየ ዝሓሸ ሰብ እዩ ልግበእካ ተላትካ፣ ኒጋ፣ ገዳም እተ፣ ንፍቕሪ ትኸውን ሰብ ኣይኮንካ ማለት እዩ። እና ከምኡ ተሓሲብካ መዛዕኔካ ትሪኢኻ ኸ። ኣሕዋት፣ ዝሓውና ዶ ሰሚዕኹም ኢኹም? ኣይ፣ መብዛሕትኡ እኳ ንእሽተይ ኣይሽሙ እንዲ፣ ግን እዛ ካባይ ንላዕሊ እዩ ዝግበአካ ንዓኻ ሲ፣ ካባይ ንላዕሊ ጓል እያ ትግበአካ ተላትካ ግን ሓቁ እዩ። ገዳም ንጽባሕ ይተኣ። እስቶ ዝመታ ኢሉና ኣሎ ኣሕዋት፣ ገዛ ኣካርዩኒ። እሺ። ሰላም፣ ደሓን ዶ ዝሓወይ? ሰላም፣ ሰላም ዝሓወይ። ዝካረ ገዛ ይህልወኩምን? ዝካረ ገዛ እኒኤ እዩ። በዓል ሓዳር ዲኻ? እወ፣ በዓል ሓዳር እየ። ቆልዑ ከለውኻ ዶ? ኣይ፣ ቆልዑት እኳ ብዙሕ ኣይኮኑን። እዚኦም ጥራሕ። እዚኦም ጥራሕ እዮም ዘለውኒ። ዋ። ሓደ፣ ክልተ፣ ሰለስተ፣ ሓሙሽተ። ባ፣ ይጽንሐልና፣ ይጽንሐልና። Oh my God. እዚኦም ጥራሕ? እወ፣ እዚኦም ጥራሕ። ስቕ ኢለ ኣራኽቦ ስኢነ ናፍቲ ናፍቲ እንዳበልኩስ ብዙሕ ኣይወሰኽኩሎምን። እዚኦም ጥራሕ እዮም ዘለውኒ። ኣራኽቦ ስኢነ እያ። እሞ እንተ ሓወይ፣ ንስኻ ደኣ ገዛ ዘይኮነ ዘድልየካ። እንታይ ደኣ? ቀበሌ ኸድካማ ቀበሌ ሃውኒ ኢልካ ክሰስ። መሬት። ናይ በይነይ ቀበሌ ዶ? ሓቁ እዩ ማለት ነዚኦም ብምልኦም መሬት ዓብዪ ተቕበል እሞ ኣብኦም ብሮም። ካብኡ ኸዓ ቀበሌ ጥራሕ ኣይኮነን ማለት ትምህርቲ ቤት እውን ከድሊ እዩ። ተስርሐሎም ኣለካ። ንበይኖም ዝመሃርሉ ደቅኻ ብቻ። ኣፍቅሮና ኢልናየን ኣቤና ጀሚራ ዶ? ጋይስ፣ ሕቶ ኣለኒ። ንወዳት ሕቶ ኣለኒ። ጽቡቕ ሕተት። ንወዳት ሕቶ ኣለኒ። እዞም 10 ሻዕ ደዊልኩም ኣነ ብዘይ ብኣ ክነብር ኣይክእልን እየ በጃኺ ገለ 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 ትብሉ ወዳት ናይ ብሓቂ ንዓኹም ሕቶ ኣላትኒ። እባ እንታይ ኢኹም ኣወዳት ዘይኮንኩም ንስኹም መን ዕብና ኢኹም ክትብሉ? ሓቂ። ጽን ኢልኩም ሕቶ ይስምዑኒ ሕጂ። እሺ። ሕቶ ኣላትኒ፣ ናብ ሕቶይ ክኸይድ። ሓራይ። ብሎክ ክገብረኩም ከሎ ከመይ ጌርኩም እሞ ትድውሉለይ? ብሎክ ገይራትኒ እሞ ናይ ኣዕሩኽተይ ከዓ ደዊለስ ወላ ብኡ ብሎክ ተገይረ እየ። ብሎክ ክገብረኩም ከሎ ከመይ ጌርኩም እዮም ትድውሉለይ? ኣብ ኮሜንት በጻሕፉና። ዝሓወይ እንታይ ድዩ መሲልካ? ጽቡቕ እናመጻኻ ነይርካሲ ፈሪሳትካ፣ ፈሪሳትካ። ኣይከኣልካን፣ ፍቕርሲ ስዒርካ። ካብዚ ሓቅስ እቲ ፍቕሪ ስዒርካ። ኣሕዋት ኣብዚ ማታ ዲና ኣሎ፣ እሳ ህንድምታይ ዝኣክል ከም ትፈትየኒ ግለጸለይ ኢላትካሲ፣ እስኻ ግን ቃላት ክሓጽረካ ከሎ። እሺ። ገሊጽላ፣ ገሊጽላ ኣሕዋት ማለት ካብ ምንታይ ዝኣክል ከም ዝፈትያሲ ቃላት ሓጺርዎ። ዝተወዝ ማታ ኢሉና ኣሎ፣ ዋላ ንዓይ ከምዚኣ ድለዩለይ። ኣነ ክምርዓው ተኾይነ ሓውላል ሰበይቲ ድለዩለይ። እ? ሓውላል ሰበይቲ። ዋ። ያ። ሓውላል ክንዲ ጥዕይቲ ትምነስ ሓውላል? ናይ፣ ስለምንታይ ከምኡ ኢልካ ደይትብለኒ? ሕራይ። ንዓይ ድያ ትጥምት ደላ፣ ንኻልእ ወዲ ትጥምት ኣላ ኢለ ኣብ ዓይና መታን ክውዕል ሓውላል ጓል ደለየለይ፣ ኦኬ? ኦ። ልዕሊ ኩሉ ኸኣ ቁሩብ ጣጥ ትጠርጥ ክትኮን ኣለዋ። ሳዕስዒትካ ትፈቱ ክትኮን ኣለዋ፣ ሳዕስዒት። ንምንታይ ጠራጢት ክትከውን እሞ? ሰባት ከይጥምትዋ መታን፣ ኦኬ? እንዳኸደት ጣጥ፣ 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 ኦኬ? ደሓን፣ ደሓን ድለይ ኣብዚ ዓዲ ገደቦታት ገለመለ ከምኡ ድለይ፣ ተድማዊትኩም ከምኡ ድለይ፣ ኦኬ? ኦይ፣ ምሕረት የውርደልካ። ኣሜን፣ ኣሜን፣ ምሕረት የውርደሉ። ማለት ከቢድ እዩ ኣሕዋት፣ እዚ ድሌት ሰሚዕኹም ኣለኹም። ከምዚኣ ተሃሊኺ ሓውላል ትጠርጠም መንገዲ፣ ስዕስዒት ትፈትዩ ተርምሽ ደስ ክብለካ። ኣታ ሰምዕ ሰብ የለን። ታዳ ፈዘዝ። ሰላም። ናይ ጽማቕ ዘይትብል? ንዓካ ኹም ጸለይ። ላም ላም ከይትብል። ሰይ ቀልጢፍካ። ዋ፣ ቀስ ባቢ። ስቕ ኢልካ እንዲኺ፣ ዓፋፍ። ኣንቲ ይብለካኒ፣ ዓቕምኻ እንዲ። ኣይ ናይ ዓቕመይ። ምስ ሰለምካኒ። ኣታ ስቕ እንዶ በል፣ ድወደይ ኣምጸልና። ክልተ ጽማቕ ዘይትብል። እንታይ ደኣ ገጽካ ሓምሊ መሲሉ? ደሓን ዲኻ? ኣቲ ናይ ኣለክም ዘጓል ዘሎ ወዲ ብቕልጽሙ እዩ ዝሓስብ። እዛ ርእሱ ኣብዚ ቅልጽሙ እያ ዘላ። እንታይ ደልካ? ባዕሉ ፈልጥ። ብሓደ ኣፍቲ ክንዲ ዝበራዕ እሞ ሓፍ ኣቢልካ ኣብዛ መሬት ዘይትድርብዮ። ክላእ፣ ዓቕሚ ዘይብልና ኮይኑ እምበር፣ ርእዮ ሞት ኢሉ ክንዲ ክልተ ኢለ እኮ ዝኾን። ሎማዓንቲ ኩሎም ክዕልሉ እዮም ጽንዓት ሓፍተይ። ሰላም፣ እንታይ ክስምዓካ? ሓንሳብ መኸፈልካ ኣለካ? ኣብ ግዜ ስራሕ እኮ ምስ ዓማዊል ኮፍ ምባል ኣይፍቀደልናን እዩ። ይርዳእኒ፣ ግን ኣይደንጉየካን። እዚ ስራሕ ደስ ኢልካ ዶ ትሰርሖ? ኣይፈትዎን እየ፣ ግን ህይወተይ ክመርሕ ተኾይነ ግድን ክሰርሕ ኣለኒ። ኣብ ቢያራ ከም ሰራሕካ ዶ? ማለት ኣብ ሸቓጥ ቀልቀል ምጸረካ ዶ? ስለምንታይ ሓይትካኒ? ኣይተረድኣንን። ኣነ ብዕረፍቲ ካብ ስዑድያ መጺአ። ኣብርሃም ከኣ እበሃል። ከምቲ ኣቐዲመ ክብለካ ዝጸናሕኩ ኣብ ቢያራ እየ ዝሰርሕ። እቲ ዝገርመካ ጨነኦምን ስሓቶምን ከይኣክል ጽፍዒቶምን ጸርፎምን ተጻዊርና ኢና ንኸይድ። ወዲ ሰብ ከኣ ኣብ ዓወት ክበጽሕ እንድሕር ኮይኑ፣ ከሊኦም ሃደልናስ ማትሽፍ ምናሆም ጠይብ ማለተይሲ ኣይትገደስ ብዛዕባ ሰባት። ካብ መዚ ሕሳብ ተስፋ ገብር ካልኣይ ግዜ ክንራኸብ። የቐንየለይ። እሺ ኣሕዋትና፣ እዛ ፊልም ርእሳ ትፈልጥዋ ተሃሊኹም ንገሩና፣ ምኽንያቱ ክንሪኣ ስለ እንደሊ፣ ክሪእዋ ዝደልዩ ብዙሓት ስለ ዘለዉ፣ ኣኮ መጽሓፉልና። ዝተወዝ ማታ ኢሉና ኣሎ ፋራ መርዓት። ኣባ ሓጎይ ኣፋትሓኒ በቃ። እንታይ ዓይነት ፋራ መርዓት ኢኻ ኣምጺኻለይ? ኣነ ልዕሊ እዚ ክጽመም ኣይክእልን እየ። እንተ ኣኻ ኾንካ፣ ትማሊ ተመርዒኹም ስለ ሎማዓንቲ ክትፋትሑ? ባዕላ እንድያ እሞ። ትማሊ ለይቲ ብቲ ዓራት ደቂስና ከለናስ ክዳንኪ ኣውጽእዮ ኢለያ፣ ኣውጺኣቶ። ንዓይ ከኣ ክዳንካ ኣውጽኣዮ ኢላትኒ፣ እንዳውጻእክዎ ከለኹ፣ እሺ። ኣብዚ ኣፍ ልበይ ዘሎ ናይ ማማ ውቃጢ ሪኣቶስ። እዋ፣ ኣብ ቅድሚ ኣዴኻ እማ ናይ ስድታት ኣይንገብርን ኢና ኢላስ ኣብቲ ሳሎን ትሓድር። ሓቃ እኮ እያ፣ ሓቃ እያ፣ ሕደግ ማለት ናይ ኣዴኻ ዝተወቂጥኻሲ ነዴኻ ክትሪኣስ ሃገር። እሺ ኣሕዋት፣ ካብ ምቕጻል ንሪኦ ቪድዮ ድማ ማለት እዩ፣ ነሽነሽ ወድ እናሰተና ናበለ ይሓሚ ነይሩ። እዚ ድማ ብጓል። ኣንቲ ሓዚ ታስቲ ቡና እኒኦ። ሒዝና። ነሽነሽ ሓወይ እንታይ ኢሉ? ጋዜጠኛ ነሽነሽ፣ ሓሜት ብለይ ቡን ኣይጥዑም እዩ ኢሉ። ኣነለ ናነሽነሽ ሓወይ ምኽሪ ስምዕ ኣቢለ ቡነይ ዕጣነይ ቦኽኾኽ ለበልኩ ሓሜት ቁጽሪ ክልተ። ሎማዓንቲ እስቲ ልመን ንሓሚ መስለኩም? እሺ። ነዞም ፕራንከራት። ዋ፣ ስምዑ እባ፣ ፕራንክ ምስራሕኩም ጽቡቕ ዶ ኾነ? ኣነ ብወገነይ የዝናንየኒ እዩ። ጽቡቕ እዩዋ ከም ሓሳብ። ምኽንያቱም ና ወጻኢ ፕራንክታት ላራእና፣ ላተዝናነና፣ ላተመሃሃርና ኢና ዓቢና። ላብ ዓድና ክመጽእ ተለኹ ግን ጽቡቕ እዩ እኮ ስራሕ ምፍጣር እዩ። ያው ፕራንክ ኣይዲኡ ጽቡቕ እዩዋ፣ ግን ሓደ ሰለስተ ነገራት ክነግር። ሓደ ካሜራ ኣበይ ከም ዝቕመጥ ፍለዩ። ፕራንክ ካሊእ እዩ፣ ድራማ ካሊእ እዩ። ዋይዝ እንታይ ይበሃል፣ ዋይዲ ክሎዝ ኣፕ ኢላ ቀረጽኻ፣ ፕራንክ የለይ። ካሜራስ ይርእይዎ እዮም፣ ድራማ ምዃኑስ ትነግሩና ኣለኹም ማለት እዩ። ህዝብና ነቒሑ ስለ ዝኾነ ኣበይ ካሜራ ከም ንቕመጥ ይፈልጥ እዩ። ካልኣይ ፕራንክ ንገብሮ ሰብ ንምረጽ። መደንገጺ ዝኾነ ፕራንክ ኣምጺና ንወለድና ፕራንክ ላገበርና፣ ኣብ ለይ ሕማሞም ሕማም ክነውድቖም ንኽእል ኢና። ስለዚ ኣነ ንሕሰበላ ደቂ ዓደይ። ሳልሳይ፣ ደም በዝሒ፣ ሽኮርያ፣ ልቢ ድኻም ለለዎም ሰባትሲ ኣብ መንጎ ፕራንክ ጌርና ቀጥ እንድሕር ኢሎምና ወይ በጠቕ ተኢሎምና ንባዕልና እያ ትገደናዋ። እዚኣቶም ለጻርዩ ኢኹም። ካሊእ ግን ምስራሕኩም ጽቡቕ እዩ። ፕራንክ ምግባር ጽቡቕ እዩ። ካብኡ ኣነ ፕራንክ ኣይፈቲ። ብዘጋጣሚ እዚ ልቢ ድኻም እኒኤኒ እዩ፣ ደም በዝሒ ሽኮርያ እኒኤኒ እዩ። ፕራንክ ከይትገብሩኒ ኣነ ኣይፈትዋ። ግን ንወለደይ ፕራንክ ክገብሮም ደልየ። ኣብኣ ተለኹም ኣብ ኮሜንት ኣይድያ ጸሓፉለታ ኢኹም። ሓደራ ፕራንክ ትገብሩ ሰባት ኣይድያ ንምረጽ፣ ሰባት ንምረጽ። ካብኡ ለለ እሺ ኣሕዋት፣ ዝሕሜቶም ዝሰማዕኩሞ እዩ። እዚ ሓቃ ተዛሪባ ማለት ፕራንክ ዝጸልእ ሰብ የለን። ጽቡቕ እዩ መዘናግዒ፣ ግን ናብ ዓድና ክተምጽኦ ከለኻሲ ንእሽተይ ገዲዳ ገዲዳ። ብፍላይ ድማ ሓደ ሓደ ኣለኹም ንወለድኹም ተደንግጹ። ሓደ ግዜ ኣምጺኤልኩም ነይረ ጀበና ንንኡ እናሰበረላ ፕራንክ ገይርዋ። እዚ ፕራንክ ኣይኮነን፣ ደስ ኣይብልን። ምንም ክትሪኦ ለሲ ዕድመካ እዩ ዝሓወይ። ስለዚ ካብ ከምኡ ዓይነት ስራሕ ተቆጠቡ። ጽቡቕ ዓይነት ፕራንክ ስርሑ ኣሎ እኮ እንዴ ክስራሕ ዝግባእ። ሰላም ነው። እሺ፣ ናይ መጀመርያ ሕቶና ማለት እዩ፣ ብዕድመ ተዓበይካና ቁመታ ሓጻር ገንዘብ ዘለዋ ዶ ትሕሸካስ ነዋሕ ዕድሚኣ ንእሽተይ ግን ሳንቲም ዘይብላ ጓል? ዋ፣ ብዕድመ ተዓበይኒ ቁመታ ሓጻር ገንዘብ ዘለዋ። ንምንታይ ዕድመ ዓባት ዓባይ እያ እኮ እታ ሰበይቲ። ዋላ ኣረጊት ትኹን። ንምንታይ? ዋ፣ ቅርሺ ወሳኒ ሎሚ ጀማዒ። ሰላም ዝሓፍቲ። ሰላም ዝሓፍቲ። እሺ፣ ናይ መጀመርያ ሕቶና ማለት እዩ፣ ከመይ ዓይነት ወዲ ዝምችየኪ? ማለት ሲ ሓጺር ኮይኑ ዕድሚኡ ዓብዪ ገንዘብ ዘለዎ ዶ ይሕሸክስ ነዊሕ ዕድሚኡ ንእሽተይ ግን ሳንቲም ዘይብሉ? ዋ፣ መንእሰይ እባ ክኾን ኣለዎ ወጣት። ሳንቲም ዘይብሉ እዩ። ሳንቲም ዋላ ይኹን ደሓን ፍቕሪ ሽግር የብሉን። ፍቕሪ የብሉን። እንታይ ትበልዕ ማለት እዩ? ችግር የለን። ኣብ ስራሕ እያ ገንዘብ ደኣ እንታይ ችግር ኣሎ? እሺ። እሺ። ገንዘብ ዘለዋ ኮይናስ ዕድሚኣ ዓባይ ሓጻር ሰበይቲ ዶ ትሕሸካስ ቁመታ ነዋሕ ቅርሺ ዘይብላ ቀያሕ? ዓሻ ዲኻ? ገንዘብ ዘለዋ እባ ሓጻር። ሓጻር ደስ ትብል። እታ ወደይ ጽናሕ። ዕድሚኣ ዓባይ። ጓል ክንደይ ድያ? ዕድሚያስ ካባኻ ትዓቢ። ትኹን ትኹን። ችግር የብሉ። ገንዘብ ይትዋና? ገንዘብ ገንዘብ። ዓሻ ማኒ። ማኒ ማኒ። ኦኬ ማይ ጋድ። እሺ፣ ናይ መጀመርያ ሕቶና ማለት እዩ፣ ሓጻር ኮይናሲ ብዕድመ ትዓብየካ ገንዘብ ዘለዋ ዶ ትሕሸካስ ንእሽተይ ኮይና ነዋሕ ግን ገንዘብ ዘይብላ? ሓጻር ኮይና ገንዘብ ዘለዋ እምበር። እንታይ እዩ ኮይኑ? እንታይ እዩ ኮይኑ ዘሎ? ገንዘብ ዘለዋ ዓባይ እያ፣ ሽግራ ትኾን ዘላ። እወ፣ ገንዘብ እያ። ገንዘብ ታልያ ቁመና ነይዋ። ቁንጅና ከልያ ክመጽእ ግዴታ። ክመጽእ ብገንዘብ ዋላ ዓባይ ትኹን? እወ። ኣወዳት እታ ኮይና ብጣዕሚ ሸጊርና፣ ብጣዕሚ ሸጊርኩም ኣወዳት ኣሕዋተይ። ማለት ቀደም ኣዋልድ እየን ቅርሺ ደልያ ነይረን፣ ንወዲ ክብላ ቅርሺ ክብላ እየን ዝቐርባ ገለ ዝበሃል ነበረሲ፣ ቅርሺ ብቻ ሃልያ እምበይ ገለ ገለ ሓሳብ ተቐይሩ ተገማጢልና ተቐያየርና። ግን ውሓት ካብዚ ጉዳይ እስኪ ወፃና ማለት እዩ። ሓንቲ ሓፍትና ብቅርሺ ክምርዐ ኪልዋሲ እምቢ ዝበለቶ ከርእየኩም። እዛ ትርእይዋ ዘለኹም ሞዴል ንብዙሓት ደቂ ኣንስትዮ የሐጒሳትና ኣላ። መጀመርያ እቲ ዜና እንታይ እዩ ዝብል ክነንብበልኩም። ኣብ ኣሜሪካ ዝነብር ኢትዮጵያዊ ሚልዮነር ሓበሻ ፕሮፌሰር ዳንኤል ቴዎድሮስ ናብ ኣዲስ ኣበባ መጺኡ ነዛ ትርእይዋ ዘለኹም ሞዴል ናሆሚን ሙሉጌታ ክምርዓዋ ደልዩ 3.5 ሚልዮን ብር ዝዋግኡ ኣልማዝ ቀለቤት ሒዙ ሓሳብ ኣቕሪብላ እንተነበረ፣ ንሳ ግን ኣብያ። እቲ ዝተዋሃበ ምኽንያት ድማ ኣነ ገንዘብ ስለ ዘለካ ኣይፈትወካን እየ፣ ክምርዓወካ ኣይክእልን እየ ኢላ ብምባል እዩ። ክደግማ እየ። ኣነ ገንዘብ ስለ ዘለካ ጥራይ ኣይፈትወካን እየ፣ ክምርዓወካ ኣይክእልን እየ ብምባል ኣብያቶ። እንታይ ትብሉ ብምባል ብቋንቋ ኣምሓርኛ እዮም ጽሒፎማ። ኣነ ከዓ ከምዘላታ እየ ናባኹም ዝትርጉማ ዘለኹ። ማለት ብዙሓት ደቂ ተባዕትዮ ክስታይ ትብሉ ኢኹም። ኣዋልድ ገንዘብ እየን ዝፈትዋ፣ ንገንዘብ ኢለን ገለ ትብሉ፣ ንገንዘብ ዘይደልያ ብዙሓት ከም ዘለዋ እውን ክትፈልጡ ክትክእሉ ኣለኩም። ነዚ ዜና ከዓ እሞ ላይክ ኣይትረስዕዎ። ካልእ ግን ትርጉም ተጋጊኻ ከይትኸውን ዝበልኩም ንብዙሓት ኣለዉ ተጠራጢሮም። 3.5 ሚልዮን ብር ዋግኡ ኣልማዝ ብላ ኣሎ። ከባቢ 20,000 ዶላር ይኾን ኣሎ፣ 30,000 ዶላር ገለ ትልማዝ ዋግኡ። እወ። ብዝኾነ ካብዚ እንታይ ንምሃር ተልኩምኒ፣ ብፍላይ ኣወዳት ተስፋ ክትቆርፁ የብልኩምን። ክንደይ ለባማት ፍቕሪ ዘቐድማ ከም ዘለዋ፣ ክንደይ ፈቃራት ከም ዘለዋ ክትፈልጡ እዩ ዘለኩም ማለት እዩ። ናይቲ ወዲ ቴሌፎን ኣድራሻ ንደሊ ኢና ትብላ ደቂ ኣንስትዮ ትደኣ ኣለኽን ኮንክን፣ ንሳ ስሕተት እያ ፈጺማ፣ ትሳ ዝገበረቶ ስሕተት ንሕና ክንደግሞ የብልናን ትብላ ተለኽን፣ ኣድራሽኡ ቴሌፎኑ ኣጻሪ ከምጻልክን ንኽእል እየ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም እስቲ ብዚ ቪድዮ እዚ ንጀምር። ከምቲ ኣብ ላዕሊ ትርእይዎ ዘለኹም ቪድዮ ኣብ ኣዲስ ኣበባ ዘለዉ ተጋሩ ሕጂ እንዳተኣሰሩ ይርከቡ እና ኣብ ኣዲስ ኣበባ ዘለኹም ተጋሩ ብምልእኹም፣ ጥንቅቕ ላበልኩም ስራሕትኹም ክትሰርሑ፣ ክሕብረልኩም ይፈቱ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ማለት ኤርትራውያን ይግፈፉ ኣለዉ ገለገለ ኢሉ እዩ ዝሓውና ሓበሬታ ኣቕሪቡ። ግን እቲ ቪድዮ ሓድሽ ኣይመስለንን፣ ቅድሚ ሕዚ ርእየ ነይረ ይመስለኒ። ናይ ሕዚ ኣይኮነን፣ ግን ሕማቕ ኣሎ ጽቡቕ ኣሎ ምጥንቃቕ ጽቡቕ እዩ። ንቐጽል። What? ውይ፣ መይ ተጣቃምዓን? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብልና። ወዲ ኣይተኸ፣ ወይ ታጣምዓና። ነብሰይ ነግረኒ ኣሎ። ትማሊ ቁራጽ ዝረኣኹ፣ ትማሊ ናይ ምሸት ነብሰይ ነግረኒ ኣሎ እኮ። እ? እ? ትርኢ ኣለኻ፣ ነብሰይ ነግረኒ ኣሎ ገለ ይብል ነይሩ ትማሊ። ወዲ ኣይተኸ። ብምንታይ ቀትለሞ? ብሽጉጥ ወላ ብኻራ? ከምታ እሶም ዝደልይዋ ናይ ሰሙን፣ ናይ ክልተ ሰሙን፣ ናይ ወይ ሰለስተ ሰሙን፣ 10 መዓልቲ ገለ ኣጀንዳ ገይሮም ክጠፍኡ እዮም ኢሎም ሓስዮም። ካብኡ ክሪኦ ከለኹ ከዓ ናይ ፊሊሞን ጉዳይስ እንዳተረስዐ፣ እንዳተረስዐ፣ እንዳተረስዐ ካብ ኣጀንዳ ላወፅእ ይኸድ ኣሎ። በቃ ሓውና እንድሕር ክርከብ ኮይኑ ኩልና ኣብዚ ቲክቶክ መንደር ዘለና ንኹን ኣብ ፌስቡክ ኣብ ዝተፈላለዩ ማሕበራዊ ሚድያታት ዘለና ሰባት ሼር ንግበረሉ። ሓውና ከም ዝጠፍአ ኩሉ ዘይሰምዐ ሰብ እውን ክህሉ ይኽእል እዩ እና ኩሉ እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።